ሰላም ሰላም ፍትዋትን ክብራንን ኣብ መላእ ዓለም ትርከቡ ናይ ቻናለይ ቤተሰብ ከመይ ትኾኑ ኩሉ ሰላም እግዚአብሔር ይመስገን ብወገነይ ሰላም እየ ንስኻትኩም እውን በቢ ዘለኹምዎ ሰላምኩም ብዝሕ ተረፍ ክብለለይ በዓልቲ ሙሉእ ተስፋ እየ እንኳዕ ድማ ናብ ቻናለይ ብሰላም መጻኹም ናይ ሎማዓንቲ ቪድዮና ዝኸውን ከዓኒ ከምቲ ልሙድ ዕለታዊ ሸርፊ ብጸሊም ዕዳጋ ወይ ከዓ ብሓዋላ ክንደይ እንሆ ንዝብል ሓቢርና ክንርኤና እስካዕ ቪድዮ ፍጻመ ንኽትከታተሉ በኣኽብሮት ይዕድም። ንቻናለይ ሓደሽቲ ዝኾንኩም ሰብስክራይብ ነባራት ዝኾንኩም ከዓ ላይክ ሸር እናገበርኩም ንኸተበረታትዑኒ ብትሕትና ይላዎ። ላይክ ሸር ንትገብሩለይ ካብ ልቢ እናመስገንኩ እየ እምበኣርከስ ሎማዓንቲ የካቲት 11 ወይ ከዓ ፌብሩዋሪ 18 ዝርዝር ሃገራት ከምኒ ኣሜሪካ ዶላር፣ ዩሮ፣ ስዊስ ፍራንክ፣ አውስትራሊያ ዶላር፣ ካናዳ ዶላር፣ ቻይና ዩዋን፣ ፓውንድ ስተርሊንግ፣ ዩናይትድ አረብ ኤምሬት ድርሃም፣ ስዑድ ዓረብ ሪያል፣ ኩዌት፣ ጆርዳን፣ ባህሬን፣ እስራኤል ሽቅል ወዘተ ዝበሉ ኢና ክንርኢ። ሰናይ ጻንሒት ሰናይ ምክትታል። ሓዋላ ሎማዓንቲ እውን ወሰኽ ኣሪእና እንሆ ብመጀመርያ ንሪኦ ናይ ኣሜሪካ ዶላር ይኸውን። ናይ ኣሜሪካ ዶላር ብናይ ኢትዮጵያ ንግዲ ባንኪ 151 ቅርሺ ነጥቢ 60 ሳንቲምን ክሸረፍ ከሎ 100 ዶላር 15,160 ይመጽእ ኣሎ። ዶላር ብናይ ወጋገን ባንኪ 153 ቅርሺ ነጥቢ 40 ሳንቲምን ክሸረፍ ከሎ 100 ዶላር 15,340 ይመጽእ ኣሎ። ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 194 ቅርሺ ነጥቢ 45 ሳንቲምን ክሸረፍ ከሎ 100 ዶላር 19,445 ቅርሺ ይመጽእ ኣሎ። ቀጺልና ንሪኦ ዩሮ ይኸውን። ዩሮ ብናይ ኢትዮጵያ ንግዲ ባንኪ 176 ቅርሺ ነጥቢ 51 ሳንቲምን ክሸረፍ ከሎ 100 ዩሮ 17,651 ቅርሺ ይመጽእ ኣሎ። ዩሮ ብናይ ወጋገን ባንኪ 183 ቅርሺ ነጥቢ 16 ሳንቲምን ክሸረፍ ከሎ 100 ዩሮ 18,316 ቅርሺ ይመጽእ ኣሎ። ዩሮ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 230 ቅርሺ ነጥቢ 20 ሳንቲምን ክሸረፍ ከሎ 100 ዩሮ 23,020 ቅርሺ ይመጽእ ኣሎ ማለት እዩ። ቀጺልና ንሪኦ ናይ ስዊስ ፍራንክ ይኸውን። ናይ ስዊስ ፍራንክ ብናይ ኢትዮጵያ ንግዲ ባንኪ 184 ቅርሺ ነጥቢ 95 ሳንቲምን ክሸረፍ ከሎ 100 ናይ ስዊስ ፍራንክ 18,495 ቅርሺ ይመጽእ ኣሎ። ናይ ስዊስ ፍራንክ ብናይ ወጋገን ባንኪ 199 ቅርሺ ነጥቢ 60 ሳንቲምን ክሸረፍ ከሎ 100 ናይ ስዊስ ፍራንክ 19,960 ይመጽእ ኣሎ ማለት እዩ። ናይ ስዊስ ፍራንክ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 252 ቅርሺ ነጥቢ 50 ሳንቲምን ክሸረፍ ከሎ 100 ናይ ስዊስ ፍራንክ 25,250 ይመጽእ ኣሎ ማለት እዩ። ቀጺልና ንሪኦ ናይ ካናዳ ዶላር። ናይ ካናዳ ዶላር ብናይ ኢትዮጵያ ንግዲ ባንኪ 107 ቅርሺ ነጥቢ 56 ሳንቲምን ክሸረፍ ከሎ 100 ናይ ካናዳ ዶላር 10,756 ቅርሺ ይመጽእ ኣሎ። ካናዳ ዶላር ብናይ ወጋገን ባንኪ 112 ቅርሺ ነጥቢ 60 ሳንቲምን ክሸረፍ ከሎ 100 ናይ ካናዳ ዶላር 11,260 ይመጽእ ኣሎ ማለት እዩ። ካናዳ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 142 ቅርሺ ነጥቢ 41 ሳንቲምን ክሸረፍ ከሎ 100 ናይ ካናዳ ዶላር 14,241 ቅርሺ ይመጽእ ኣሎ። ቀጺልና ንሪኦ ናይ ኣውስትራልያ ዶላር ይኸውን። ናይ ኣውስትራልያ ዶላር ብናይ ኢትዮጵያ ንግዲ ባንኪ 98 ቅርሺ ነጥቢ 92 ሳንቲምን ክሸረፍ ከሎ 100 ናይ ኣውስትራልያ ዶላር 9,892 ይመጽእ ኣሎ። ኣውስትራልያ ዶላር ብናይ ዳሽን ባንኪ 107 ቅርሺ ነጥቢ 88 ሳንቲምን ክሸረፍ ከሎ 100 ናይ ኣውስትራልያ ዶላር 10,788 ቅርሺ ይመጽእ ኣሎ። ናይ ኣውስትራልያ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ
137 قرش نتبي 51 سنتيمن كشرف كلو 200 أستراليا دولار 13,751 قرشن يمزألو مالتيو قاتلنا نريو ناي تشاينا يوهاني كخون ناي تشاينا يوهان بناي إثيوبيا نقد بانكي 21 قرشن نتبي 0.6 سنتيمن كشرف كلو 100 ناي تشاينا يوهان كلتشحن 106 يمزألو ناي تشاينا يوهان بناي النات بانكي 24 قرشن نتبي 42 سنتيمن كشرف كلو 100 ناي تشاينا يوهان كلتشحن 442 قرشن يمزألو ناي تشاينا يوهان بناي إثيوبيا بلاك ماركت ويكعا حوالا 28 قرشن نتبي 10 سنتيمن كشرف كلو 100 ناي تشاينا يوهان كلتشحن 810 قرشن يمزألو مالتيو بمقصال نريو ناي إنجليز باوند سالينج يكون ناي إنجليز باوند سالينج بناي إثيوبيا نقد بانكي 307 قرشن نتبي 51 سنتيمن كشرف كلو 100 باوند سالينج 27,751 قرشن يمزألو باوند بناي وغاغن بانكي 311 قرشن نتبي 59 سنتيمن كشرف كلو 100 باوند سالينج 21,195 قرشن يمزألو باوند بناي إثيوبيا بلاك ماركت ويكعا بحوالا 363 قرشن نتبي 6 سنتيمن كشرف كلو 100 باوند سالينج 26,360 يمزألو مالتيو كبرات تحواتي اسكاب حزي كنريو ززانحنا ناي أوروبا هاجرات يمثل نيرو قاتلنا نريو عني ناي عرب هاجرات يكون كم ناي عرب هاجر أقدمنا نريو اتابع عالمنا أقدمي درجة تسريع التركب بخبار التشرف ناي كويت دينار يكون قدمنا ناي كويت دينار مسقارنا قاعة لايك زيقوركم لايك قبرو مالتيو نمستوز أكليو رقع بيت واي معري ناي كويت دينار بناي إثيوبيا نقد بانكي 484 قرشن نتبي 61 سنتيمن كشرف كلو 100 ناي كويت دينار 4,461 قرشن يمزألو ناي كويت دينار بناي وغاغن ناي كويت دينار بناي أوروميا بانكي 500 قرشن نتبي 5 سنتيمن كشرف كلو 100 ناي كويت دينار 5 قرشن يمزألو ناي كويت دينار بناي إثيوبيا بلاك ماركت ويكعا بحوالا 635 قرشن نتبي 56 سنتيمن كشرف كلو 100 ناي كويت دينار 556 قرشن يمزألو مالتيو بمقصال نريو ناي يونايتد عرب أمريت ويكعا ناي دبي درهم بناي إثيوبيا نقد بانكي 41 قرشن نتبي 26 سنتيمن كشرف كلو شحناي دبي درهم 41 شحن 26 قرشن يمزألو ناي دبي درهم بناي أواش بانك 44 قرشن نتبي 10 سنتيمن كشرف كلو شحناي دبي درهم 44 شحن 10 قرشن يمزألو ناي دبي درهم بناي إثيوبيا بلاك ماركت ويكعا بحوالا 52 قرشن نتبي 59 سنتيمن كشرف كلو شحناي دبي درهم 52 شحن 59 قرشن يمزألو مالتيو قاتلنا نريو ناي سعودي عرب ريال يكون ناي سعودي عرب ريال بناي إثيوبيا نقد بانكي 4 قرشن نتبي 41 سنتيمن كشرف كلو شحناي سعودي عرب ريال 4 شحن 41 قرشن يمزألو مالتيو ناي سعودي عرب ريال بناي أواش بانك 43 قرشن نتبي 55 سنتيمن كشرف كلو شحناي سعودي عرب ريال 43 شحن 55 قرشن يمزألو ناي سعودي عرب ريال بناي إثيوبيا بلاك ماركت ويكعا بحوالا 51 قرشن نتبي 86 سنتيمن كشرف كلو شحناي سعودي عرب ريال 51 شحن 86 قرشن يمزألو مالتيو رقع بيت وي معاري انقدي ناي سعودي عرب ريال دارقا 52 شحا أتلونيو 16 سنتيم بتشاءت أريز الله ويكا 51 سنتيمنا نسخاتكم كا بخندي تحول ولهم أو سعودي عرب تركوا حواتي نزل كعني
ንስንስኻትኩም ኣብ ኮሜንት ሓበሬታ ተወሃቦ ማለት እዩ። ክብራት ኣሕዋተይ ቀፂልና ንሪኦ ናይ ኦማን ሪያል ክኸውን ናይ ኦማን ሪያል ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 510 ቅርሽን ነጥቢ 51 ሳንቲምን ክሽረፍ ከሎ 100 ናይ ኦማን ሪያል 51,051 ቅርሽን ይመፀሎ። ቀፂልና ንሪኦ ናይ ጆርዳን ዲናር ክኸውን ናይ ጆርዳን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 274 ቅርሽን ነጥቢ 70 ሳንቲምን ክሽረፍ ከሎ 100 ናይ ጆርዳን ዲናር 27,470 ይመፀሎ ማለት እዩ። ቀፂልና ንሪኦ ናይ ባህሬን ዲናር ክኸውን ናይ ባህሬን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 515 ቅርሽን ነጥቢ 90 ሳንቲምን ክሽረፍ ከሎ 100 ናይ ባህሬን ዲናር 51,590 ይመፀሎ። እዚ የካቲት 11 ወይ ከዓ ፌብሩዋሪ 18 እዩ ዝኸውን ዘሎ። ንስኹም ከ ነዝል ካብ መጀመርያ እስካብ መጨረሻ ዝረኣናዮ ሕድሕድ ሃገራት ያው ክንደይ ሓዊልኩም ነዝል ኣብ ኮሜንት ፃሓፉልና ካብዚ ብላዕሊ ወይስ ካብዚ ብታሕቲ ንዝብል ማለት እዩ። እና ክስካዕ ቪድዮ ፍጻመ ንስተኸታተልኩምኒ ካብ ልቢ እናመስገንኩ እየ። ላይክ ሸር ሰብስክራይብ ምግባር ድማ ከይትረስዑ። ሓሳብ ርእይቶኹም እውን ኣብ ኮሜንት ፃሓፉለይ ክስተኻኸል ዝግባእ ነገር ተልዩ ዝጎደሎ ነገር ተልዩ ጽቡቕ ተኾይኑ እውን ጽቡቕ ጎደሎ ተልይዎ እውን እዚ የስተኻኸሊ ብምባል ሃናፂ ዝኾነ ኮሜንትኹም ኣብ ኮሜንት ፃሓፉለይ። ክብራት ኣሕዋተይ እና ብዘለኹምዎ ሰላምኩም ይብዛሓለይ። ብጣዕሚ እየ ዝፈትወኩምን ዘኽብረኩምን ሰሰናዩ ክብራት ኣሕዋተይ ባይ ባይ።